ብዘረባ ሰባት ርእስኻ ኣይተድንን። ኩሉ ሰብ ብዘረባ ሰባት ርእስኻ ኣይተድንን። ኩሉ ሰብ ብዛዕባ ሰባት ዝዛረብን ዘነኣእስን ኣብ ዝኸዶ ቦታ ዕድል እንተረኺቡ ወይ መበገሲ እንተረኺቡ ብዙሕ ከነኣእሰካን ክጸርፈካን እንከሎ ንዓኻ ስቁር ከይብለካ እሞ ርእስኻ ከይተድንን። እቲ ምንታይ ብስምካ ጉልባብ ተጠቂሙ ሕመቕ ናይ ውሽጢ እዩ ዘውጻልካ ዘሎ። እዚ ሕማቕ እዩ ክብለካ ከሎ ሕመቕ እዩ ዝገልጸልካ ዘሎ እምበር ሕማቕ ስለ ዝኾንኩ ኣይኮንካን ሕማቕ ዝብለካ ዘሎ። ሰራቒ እንተኢልካ እቲ ንሱ ዝሰርቆ ብሽምካ ገይሩ እዩ ንደገ ንኣደባባይ ዘውጽኦ ዘሎ እሞ ርእስኻ ኣይተድንን። ብዘረባ ሰባት ርእስኻ ኣይተድንን። ክንዳኻ ዘይኣኽሉ ብኣኻ እዮም ዝውዕሉ። ነዛ ሓጻር መልእኽተይ ተወከል። ሓንቲ ኣዝያ ጽብቕቲ ብዙሕ ምስ ሰብ ዘይትላገብ ተማሃሪት ጓል ነበረት እሞ ሓደ መዓልቲ ንትምህርቲ እንዳኸደት ከላ ሓንቲ ዓባይ ኣረጊት ሰበይቲ ኣብ መንገዲ ትረኽባ። ከምዚ ኢላ ድማ ትጸርፋ። ኣቲ ጓል ዶ ኣይኮንክን ኢኺ? ርስሓት ክዳንኪ ዘይትጸርጊ፣ እቲ ጸጉርኺኸ ወገን ዘይተትሕዝዮ፣ እንታይ ኢኺ ትመስሊ? ክፍእቲ ኣደ ዶ የብልክን? ከምዚ ኢልኪ እንዳረኣየትኪ ትሰደኪ ኢላ ናይ ውሽጣ ኣውጺኣ ገዲፋታ ትኸይድ እሞ ጓል ውሽጣ ተሰሚዕዋ ካብቲ መንገዲ እልይ ኢላ ርእሳ ኣድኒና ትነብዕ። ነዚ ጸርፍታት ዝሰምዐ ሓደ መንእሰይ እንዳጎየየ ነታ ኣረጊት ሰበይቲ ኣርኪቡ፣ ኣደ፣ እዚ ክትጻረፍኦ ዝጸናሕኽን ኣዝዩ ሕማቕ ቃላት እዩ። ንምንታይ ኢኽን ጥዑም ዘይትዛረባሉ እቲ መልሓስክን? ደሓር ከኣ እዚ ክትብልኦ ዝጸናሕኽን ኩሉ ካብ ሓቂ ዝረሓቐ እዩ። እዛ ጓል ከምዚ ክትብልኦ ዝጸናሕኽን ኣይኮነትን። ረሳሕ ዘይኮነሲ ጽፍፍቲ እያ፣ ክፍእቲ ዘይኮነሲ ጽብቕቲ እያ። ንምንታይ ግን ካብ ተጻሪፍክን ርእሳ ከም ተድንን ትገብርኣ፣ በቲ ዘለዋ ጽባቐኣ ንኢድክን ርእሳ ከም ተቕንዕ ዘይትገብርኣ ኢሉ ሓተተን። ሽዑ እተን ዓባይ ሰበይቲ ልክዕ ኣለኻ ዝወደይ፣ እቲ ኩሉ ክብሎ ዝጸናሕኩ ናተይ እዩ። ጸጉረይ ብግቡእ ወገን ዘየትሕዞ ኣነ እየ። ርስሓት ክዳነይ ዘየጽርዮ ድማ ኣነ እየ። መልክዐይ ክፍእቲ እውን ኣነ እየ። ነዛ ቆልዓ ከምኡ ዘበለኒ ኸኣ ብመልክዓ ኣዝየ ዝድነቕ፣ ዝፈትዋን ኮታስ ብኹሉ ነገራ ኣዝየ ዘድንቓ፣ ግን ኩሉ ግዜ ክትሓልፍ ከላ ዝውድሳ ነይረ። እስከ ሎሚ ንእሽተይ እዚ ኣብ ነብሰይ ዘሎ ሕማቕ ኣብ ነብሳ ገይረ ክጸርፋ እሞ ርእሳ ተድንን ዶ ኣይተድንንን ብምባሌ ሕመቐይ ኣብ ዝባና ኣቐሚጠ ክጸርፋ ጸኒሐ። ንሳ ኸኣ ነቲ ብዙሕ ዝንእዳ ዝነበርኩ ከይረኣየት በዛ ናይ ሓንቲ መዓልቲ ጸርፈይ ርእሳ ኣድኒና ተስፋ ቆሪጻ በለቶ። እቲ መንእሰይ ኣነ ሕጂ ካብዚ እንታይ ክመሃር ኢኽን ትደልያ ዘለኽን ኢሉ ሓተተን። ጽቡቕ ዝወደይ፣ ደቂ ሰባት 1000 ግዜ ጽቡቕ ኩን፣ 1000 ግዜ ጽቡቕ ግብሪ ይሃልወካ፣ ከውድቕኻ ወይ ተስፋ ከቑርጽኻ እንተደልዮም፣ በቲ ናይ ውሽጢ ነብሶም ሕማቕ እዮም ኣብ ዝባንካ ኣቐሚጦም ዝጸርፉኻን ዘነኣእሱኻን። እምበር ሓደ ንፉዕ ሰብ ኣይጸርፈካን እዩ፣ ሓደ ለባም ሰብ ኣየነኣእሰካን እዩ። ስለዚ እቶም ዘነኣእሱኻን ዝጸርፉኻን ንባዕሎም ጽሩፋት ከም ዝኾኑ ፈሊጥካ ርእስኻ ከተድንን ከም ዘይብልካ እየ ክምህረካ ደልየ ኢላ ኣፋነወቶ። ወዲ ሕራይ ኢሉ ናብታ ጓል ከይዱ ኩሉ ዕላማ ናይታ ሰበይቲ ነጊሩ ኣቢዱ ኣባቢዱ ካብቲ ርእሳ ኣድኒናቶ ዝነበረት ኣተሲኡ ኩሉ ግዜ ብዘረባ ሰባት ርእሳ ከተድንን ከም ዘይብላ ኣረድኣ። ኣስተውዕል፣ እቶም ዝጸርፉኻ፣ ዘነኣእሱኻ፣ ናትካ ገዲፎም ዘይናትካ ዝህቡኻ፣ ምሉእነትካ ገዲፎም ጎደሎኻ ክገልጹ ዝውዕሉ ሕመቕ ውሽጦም እዮም ዝገልጹልካ ዘለዉ እሞ ርእስኻ ኣድኒንካ ከምቲ ንሶም ዝደልይዎ ከይትወድቕ በንጻሩ ሓይልኻ ደሪብካ ቅንዕ በል። ቃላቶም ድማ ንዓኻ ዘይኮነ ተመሊሱ ንዕኦም ከም ዝወግኦም እመን። ጸሓፊ ፊሊ ወዲ ባርጁ።